واغواغو عراربو تقنطيطو كتما اسمرا بتصلمات تغبئت قاليت سمون ناي ورحت حساس بليت تتكي حلفت ابتا قداميت معلت نايتا سالسيت سمون برقاقت دمنتا سلو يخزو ورد برهان ورحي اب غورنتا تاسمرام اسرو كنبر ترايم مسناي غورنا مبرهتا تواهيدوم دما نزا كتما فولي غرما البسوام بغمز خنتات صلمات تقنطيطو مدري سماي وغك بالمس جمرم نحد علما نابت أبدور كغيت أسمرا زركب أتصرف بيلنا تنكس أسنام أبو دما نعينا زمارق تريد قونا فنام صبقان حرك بابي بتفتراون سبسرحن ممزنيتات يزعقن كم قرص مريت بحري زامسلون كالوتن تفتراون صبقاتات كونن كلوم كم هنصاتاتن تحت قرصن زامسلو سبسرحن ون ولو كم سناي تفترو زنصاصر صبقاي اي حلوم اقدس ترؤيتات كم مخانجن اعنقصون حرك بابي نخليتو يزت امر مزخون دما بخلتيو مداي تطماتي يخون مسمر اسمرا باصع كاب دور كخت اسمرا شجرنيو زبقس از مسمر زي كاب اسات 2325 متر بالرخم ناب زيرو زورد مسمريوم اذا اتصادف كيونيت زون نقرص امريتن كليمان اب حصر حقت زقاير بالرخن قال دنك زخنه تحت قرصون تسمعرلو كبابيوم كبرات عزبتيم نلوم سمون نتي اب مسمر اسمرا باصع تزرغحو جوا زبل تفطراو صبقاتات غريفنام أبتم سبسرحم صبقاتات كنتوكرينام مسمر اسمرا باصع ኣብ ልዕልቲ ዘለዎ ተፈጥሮዊ ጽባቐም ብባቡር ክትከሩን ከለኻም ካልእ ፍሉይ ተወሳኺ ጽባቐ እዩ ዝውስኽ ብላዕሊ ብታሕቲ ብማእከል ጉቦ ሰንጢቑ ዝሓልፍ መንገዲ ባቡር ምስቲ ቅርጻ መሬት ተዋሂዱ ንዓይኒ ዝማርኽ ትርኢት እዩ ዝፈጠር እቲ ብማእከል ጉቦታት ሰንጢቑ ዝሓልፍ ገለርያታት እውን ካብቲ እግሩ እናሓላለኸ ዝመጽእ መንገዲ ባቡር ዘይሰንፍ ጽባቐ እዩ ዝውንን ናይ ሎሚ ሰሙን መደብናም ኣብቶም ገለርያታት ዘተኮረ እኳ እንተኾነ መንገዲ ባቡርን ገለርያታትን ነጻጽልካ ክረኣዩ ስለዘይክእሉ ግን ነቲ ታሪኽ ብኽልቲኡ ወገን እናማልኣና ክንፀውዮ ኢና إذا حجن عزة وزلنا من قد بابور أبا مبال 19 خفل زمن مس ممتع أوروبا ومجزاتيو في اليوم أبا شحن شو متميتين 87 عام تمهرات كبات عزن قال من قد بابور إيرترام بزحت قوتاتن أتسقم تغرص أمريتن حليفو أسمران مئتاو بزح هلكن بالحتن يحاتيتم مهنات مسمرات من قد بابور كابا متوع كساب عرس حاتيت بتكمت شحن شو متميتين 87 عام تمهراتيو في اليوم نو تهدروا علامة كوعل سلستري ليخا بوجز توطينو أبو مقابي شحن شو متميتين 88 عام تمرت تزازيموم مسرح مهنات من قد بابور كسام مقابي تشحن شعتميتين عام تمرت أقواري صدحر متناح مس ممتع سيفيلاو أم حداري داقن كم زغطسل تكيروم بشحن شو متميتين 88
ዋና ከተማ ኤርትራ ኣስመራ ከም ትኸውን ድሕሪ ምግባሩ ንምጽዋዕን ኣስመራን ዘራኽብ መንገዲ ባቡር ንምህናጽ ሓደ ፍሉይ ቤት ጽሕፈት ኣቒሙ ነቲ ካብ ዝጅመር 2 ዓመታት ዝገበረ መስመር ድግድግታ ጊንዳዕ ብ1904 ዓመተ ምህረት ከም ዝዛዘም ገይሩ ቀጺሉ ድማ መስመር ጊንዳዕ ነፋሲት 26 ኪሎ ሜትር ኣብ 16 መጋቢት 1910 ተወዲኡ ጎን ንጎን ምህናጽ እዚ መስመር መንግስቲ ጣልያን ነቲ ተሪፉ ዝነበረ መስመር ንምህናጽ ክልተ ክፋላት ዝነበሮ ስራሕ ኣበጊሱ መስመር ነፋሲት ዓርበ ርቡዕ 12 ኪሎ ሜትር ብ6 መጋቢት 1910 ተዛዚሙ 13 ኪሎ ሜትር መስመር ዓርበ ርቡዕ ኣስመራ ድማ ኣብ 10 ዓመቱ ብ6 ታሕሳስ 1911 ውዱእ መልክዑ ሒዙ መስመር መንገዲ ባቡር ኣስመራ ባጽዕ እምበኣር ድሕሪ ናይ 24 ዓመታት ጉዕዞ እዩ 118 ኪሎ ሜትር ተጓዒዙ ኣብ 1911 ዓመተ ምህረት ኣስመራ ኣትዩ ኣብ 1922 ከረን ገጹ ብምንቁልቋል ከኣም ድሕሪ 10 ዓመት ቢሻ በጺሑ እዚ ስራሕ እዚ ኣብቲ ግዜቲ ብደረጃ ዓለም ካብ ዝተመዝገቡ ኣገደስቲ ምዕባለታት ምስቶም ቀዳሞት ክስራዕ በቂዑ ክሳብ ሎሚ እውን ካብ ኣደነቕቲ ስራሓት ናይ ቀዳማይ ምንፋር መበል 20 ክፍለ ዘመን ምዃኑ ይእመነሉ ቅድሚ 1935 ዘመናዊ ጽርግያታት ገና ዘይስፋሕፍሕ ስለ ዝነበረም ንብዙሓት ክፋላት ሃገርና እቲ ዘመናውን ስሉጥን መራኸቢ መንገዲ ባቡር ነይሮም ኣብቲ ግዜቲ ከምኡን ብድሕሪኡ ኣብ ዘሎ ግዜያት ኣብ ምድንፋዕ ቀጠባውን ኣብ ምስላጥ ማሕበራዊ ርክባትን ኣገዳሲ ተራ ነይርዎም ኣብ መንጎ 1936 ክሳብ 1940 ኣብ ዝነበረ ግዜ ንኣብነት ብገምጋም 420 ቶን ዝተፈላለየ ኣቑሑን ክሳብ 700 ዝበጽሑ ተሳፈርትን የመላልስ ነይሮም ኣብ መፋርቕ ስሳታት እውን ዓመታዊ ፍርቂ ሚልዮን ዝኾኑ ተጓዓዝቲ የበጻጽሕ ነይሮም ካብ ባጽዕና በስመራ ዝዝርጋሕ መንገዲ ባቡር 30 ገለርያታት የጠቓልል እዞም ገለርያታት ኣብ ላዕለዋይ ክፋሎም መለለዪ ቁጽሪ ዘለዎም ኮይኖም ኣብ መንጎ ማያጣልን ደማስን 2 ኣብ ከባቢ ጊንዳዕ 3 ካብ ጊንዳዕ ክሳብ እምባትካላ ሓንቲ ካብ እምባትካላ ክሳብ ነፋሲት 4 ካብ ነፋሲት ክሳብ ዓርበ ርቡዕ 11 ካብ ዓርበ ርቡዕ ክሳብ ሸግርን ድማ 9 ብጠቕላላ 30 ገለርያታት ይርከቡም ንውሓት እዞም ገለርያታት ካብ 35 ክሳብ 372 ሜትሮ ይበጽሕ እታ ዝሓፀረት ገለርያም ኣብ መንጎ ዓርበ ርቡዕን ሸግርንን ትርከብ ኮይና ቁጽሪ 22 እያ ንውሓታ ድማ 34.50 ሜትሮ ይበጽሕ እታ ዝነውሐት ድማ ቁጽሪ 11 ገለርያ ኮይና ኣብ መንጎ ነፋሲትን ዓርበ ርቡዕን ትርከብ ንውሓት እዛ ገለርያ 372 ሜትሮ እዩ በዞም ንውሓት ገለርያታት ክትሕልፍ ከለኻ ኣብ ውሕዳት ደቃይቕ ዓሪቡ ዝወግሐ ኮይኑ እዩ ዝስምዓካ ቅዲ ህንፃ ናይ ዞም ገለርያታት ጥራይ ንቤኑ ዘደንቕ ስራሕት እዩ ኣገባባት ሃናንፃ ዞም ገለርያታት ብፍሉይ ዘጠምቶም ቅርጽን ጽባቕን ስለ ዝውንኑ ኣንቃዕሪርካ ንኽጥምቶም እዮም ዝዕድሙኻ ብቕርፂ ፍርቂ ክቢ ካብ የማን ናብ ፀጋም ዝዝርጋሕ ኣገባባት ሃናንፃ ዞም ገለርያታት ብደቀቕቲ ኣእማን ዝተነድቁ ብምዃኖም ቀልጢፎም እዮም ቆልሓታ ዝስሕቡ ብገዘፍትን ንኣሽኑ ኣእማን ተረጋጊፎም ብቕርፂ ክቢ ዜሮምን ክትሪኦምን ከለኻ ድልዳልኦም ጎልሑ ይረኣየካ ጻዕሪ ዝፈሰሶ ስራሕ ምንባር እውን ብኣግኡ ትግምት
زلنا يا خبابي شجرني بهال شجرني موصيو شم طاليان كاباصع تبقيسو غالرياتات ناسرحه غوبوتات نافرسه حنسا نانكله غوبوتات كم زمصيو زرب ابز ቦታ ዝኽበጽሕ ከሎ ግን ከቢድ ጸገም ይጋጢምዎ ዝተሓላለኸ ጎቦታት ካብ ርእስ ተደራረቡ ጥውይዋይ ጽርግያታት ብምንባሩ ኣዝዩ ተሸጊሩ ኣብዚ እንታይ ክገብር ከም ዘሎ ምስኡ ካብ መብዛሕትኡ ብዝኽፈልጦ ዝግባአና እንታይ እዩ እቲ ምህንዳስ እቲ በዓል ሞያ ጣልያን ይኹን እምበር ኣቦታትና እዮም ሰሪሖም ኩሉ ነገራትና እዚ እዚ ቦታ እዚ ኣቦታትና እዮም ህይወቶም ረሃጾም ንእስነቶም ግዜኦም ኩሉ ኣብዚ ኣባኺኖም እዚ ቦታ እዚ ድሓር ምሸጎሮ ወዱ መጽዩ ከም እንደገና ንዕኡ ቀይሱ ነቲ ናይቡ ጎቦ አንኪሉ ሓንሳ ተሕቲ ጽርግያ ሓንሳ ልዕሊ ጽርግያ እናበለ ከም ዝሓልፍ ኣዝዩ ከማል ሕጂ ምጽኢሉ ሰብ በዚ ዝኸይድ ዘሎ ዝመንገዲ ባቡር በዚ ጽርግያ ክትብሎ ከለኻ ቀልጢፉ ዝኣምነካ ኣይኮነን ምክንያቱ ቤን ይዝወርድ ወርዲ ዘሎ ድይብ ይዝብለካ በዝኻ ሸግርኒ ተባሂሉ ብፍላይ ዘደለና ከባቢ ስጋዕ ብዙሕ ዝበለ ህይወት ኣቦታትና ከም ጠፍኡ እዩ ዝንቶ እዞም ገላራታት በማእከል ጎቦ ቀዲዶም ስለ ዝሓልፉ ጎቦ ዝኣክል ተሰኪሞም ኩንሶም ስለምንታይ ዘይፈርሱ ዝብል ሓሳብ እዩ ዘንቅል ንድፊ ናይዞም ገላራታት ንሶም ሞያ ዝግደፍ ኮይኑ ካብ ኣድናቆት ግን ዓዲት ውዕልን ኣዝዩ ድምስጠኒ ንዓይ እዚ ጎቦስ እንታይ እዩ ጼርዎ ደሎ ኣብቲ እዋንቲ ዝነበረ ቴክኖሎጂስ ሕጂ ግበር ዶ ኢልካ ከማን ኣዝዩ ክስታይ ዝገብረካ እዩ ብምንታይ ደው ኢሉ ኣሎ ተራ መንደቕ እዩ ዝመስል ብዙሕ ተንዲኖን ካቻት ስርስና ደለውን ኣይመስልን ኣብቲ ከምዚ ዓይነት ቅርጽ መሓዝ ናይ ክብ ነገር ዶ ክኸውን ይኽእል ተሓይሊ እንድዒ ወላ ኣነ ኩሉ ግዜ ንዕኡ እናረኣኹ መመልሲ ክስታይ ዝኸውን ብጣዕሚ ኣዝዩ ደንጽወካ ነገር ክንደይ ዝኣክል ክብደት እዩ ናይቲ ጎቦ ጼርዎ ደሎ ዝጎቦ እዚ ካብዚ ደለና እዚ ሕጂ መበል 28 ጋለርያ ካባጽ ኣለና ማለት እዩ ከባቢ እዚ ብሓፈሽኡ ከባቢ 30 ዝኣክል ጋለርያታት ከም ዘሎ እዩ ዝፍለጥ ደጋው ክፋል ዞም ጋለርያታት ውን ምስ ጎቦታት ተዋሂዶም ተነዲቆም በምህላዎም ናይ ገዛ ርእሶም ፍሉይ መልክዕ ኣለዎም ብሓደ ዓቐና ኣማን ሰጢሞምን አንኬላዊ ቅርጽ ፈጢሮምን ምስ ጎቦ ተዋሂዶም በምህላዎም ቅድምቶም ጎቦታት እቶም ቢንተታት ዝተሰርሑ ኮይኑ ዝስማዓካ ምክንያቱ እቲ ዝተነድቀ ላዕለዋይ ክፋል ናይቶም ጋለርያታት ምስቶም ጎቦታት ሰጢሞም በምህላዎም ብታሕቲ ወይ ውን ብላዕሊ ኮንካ ክትነድቆም ኣሸጋሪ ስለ ዝኾነም ንመለይ ውሕሽ ተባሂሎም ኣብ ጎንቶም ጋለርያታት ዝተሰርሑ መናድቕ ውን ካብ ዓበይትን ተረርትን ኣእማን ተነዲቆም ዝቖምዮም እዚ ናይ ቀደም ቅዳታና ንጻ ክሳብ ሎሚ ክጸንሕ ዝኽኣለሉ ምኽንያት ድልዳለ ናይቲ ኣእማንን ሜላ ኣጋጣጥሙኡን ከይኮነ ኣይተርፍን ኣብ መወዳእታ እምበኣር ክብረት ተዓዘብትናም እዞም ቤንቶታት ኪኖ ኣገልግሎቶም ብቱሪዝማዊ መለክዕ እውን ቀሊል ዘይኮነ ኣበርክቶ ስለ ዘለዎም ኣብ ምዕቃቡን ክስራሕ ንዝኻኽር ምክንያቱ ገለገለ ዘይሓላፍነታውያን ሰባት ካብቶም ጋለርያታት ንብረት ለቒሞም ንኻልእ መዓላታት ክውዕል ይገብሮ ስለ ዘለዎም ነበርቲ ከባብን ዝምልከቶም ኣካላትን ሓላፍነት ወሲዶም ክከታተልዎ ንምሕፀን